ምዕራፍ 61። ኦ ኣምላኽ፣ ኣውያተይ ስማዕ፣ ናብ ጸሎተይ ኣቕልብ። ንስኻ መዕቆቢየይ፣ ካብ ገጽ ጸላኢ ጽኑዕ ግምቢ ኢኻ እሞ፣ ልበይ እንተ ተሓለለ፣ ካብ ወሰን ምድሪ ኣባኻ ከእዊ እየ። ናብቲ ኻባይ ልዕል ዝበለ ኸውሒ መርሓኒ። ኦ ኣምላኽ፣ ንስኻ መብጽዓይ ሰሚዕኻ፣ ስምካ ንዝፈርሁ ርስቲ ትህቦም ኣለኻ እሞ፣ ኣብ ድንኳንካ ንሓዋሩ ክነብር እየ። ኣብ ጽላል ኣኽናፍካ እዕቁብ ኣለኹ። ዕድመ ንጉስ ተንውሕ፣ ዓመታቱ ካብ ወለዶ ንወለዶ ይነብር። ኣብ ቅድሚ ኣምላኽ ንሓዋሩ ይነብር። ምሕረትን እምነትን ክሕልውኦ ኣዳሎ። ንስምካ ንሓዋሩ ክዝምረሉ፣ ከምዚ ገይረ ነንመዓልቲ መብጽዓይ ክፈዲ እየ። ምዕራፍ 62። ነፍሰይ ኣብ ኣምላኽ ጥራይ ሓዲኣ ትጽበ። ምድሓነይ ካብኡ ይመጽእ ኣሎ። ከውሐይን ምድሓነይን እምባይን ንሱ ጥራይ እዩ። ኣዝየ ኣይናወጽን። ከም ዝቐነነ ግድጊዳን ንምውዳቕ ዝቐረበ መንደቕን፣ ኩልኹም ሓቢርኩም ምእንቲ ኸተውድቕዎስ፣ ክሳዕ መኣዝ ኢኹም ንሓደ ሰብኣይ ጥራይ ትጥሕሩ? ካብ ልዕልናኡ ኸጽድፍዎ ጥራይ ይማኸሩ። ብሓሶት ባህ ይብሉ፣ ብኣፎም ይምርቑ፣ ብውሽጦም ግና ይረግሙ ኣለዉ። ትጽቢተይ ካብኡ እዩ እሞ፣ ነፍሰየ ብኣምላኽ ጥራይ ሃዲእኪ ተጸበዪ። ከውሐይን ምድሓነይን እምባይን ንሱ ጥራይ እዩ፣ ኣነ ኣይክናወጽን እየ። ምድሓነይን ክብረይን ኣብ ኣምላኽ እዩ። ጽኑዕ ከውሐይን መዕቆብየይን ኣብ ኣምላኽ እዩ። ኣቱም ህዝቢ፣ ኩሉ ግዜ ብእኡ ተወከሉ። ልብኹም ኣብ ቅድሚኡ ኣፍስሱ። መዕቆቢና ኣምላኽ እዩ። ውሉድ ኣዳም ምናምን ጥራይ እዮም። ውሉድ ሰብ እውን ሓሶት ጥራይ እዮም። ኣብ ሚዛን ልዕል ይብሉ። ኩሎም ብሓባር ካብ ምናምን ይፈኹሱ። ኣብ ግፍዒ ኣይትወከሉ፣ ብዘመተ ኸኣ ከንቱ ተስፋ ኣይትግበሩ። ሃብቲ እንተበዝሐ ልብኹም ኣይተውድቑሉ። ስልጣን ናይ ኣምላኽ ምዃኑ ኣምላኽ ሓንሳእ ተዛረበ፣ ክልተ ሳዕ ሰማዕክዎ። ንነፍሲ ወከፍ ከከም ግብሩ ትፈድዮ ኢኻ እሞ፣ ጐይታየ፣ ጸጋ እውን ናትካ እዩ። ምዕራፍ 63። ኦ ኣምላኽ፣ ንስኻ ኢኻ ኣምላኸይ፣ ኣንጊሄ እደልየካ ኣለኹ። ነፍሰይ ንኣኻ ትጸምእ ኣላ። ስጋይ ማይ ኣብ ዘይብሉ ደረቕን ጽሙእን ምድሪ ኾይኑ ይናፍቐካ ኣሎ። ከምኡውን ስልጣንካን ክብርኻን ምእንቲ ኽርኢ ናብ መቕደስካ የማዕዱ ኣለኹ። ለውሃትካ ኻብ ህይወት ይበልጽ እዩ እሞ፣ ከናፍረይ ክውድሳኻ እየን። ብህይወተይ ክሳዕ ዘለኹ ክባርኸካ፣ ብስምካ ነእዳወይ ከልዕለን እየ። ረድኤተይ ንስኻ ኢኻ። ኣብ ትሕቲ ጽላል ኣኽናፍካ እሕጐስ ኣለኹ እሞ፣ ኣብ ምድቃሰይ ክዝክረካ፣ ብለይቲ እናነቓሕኩ ክሓስበካ ኸለኹ፣ ነፍሰይ ከም ብስብሕን ኣንጉዕን ትጸግብ፣ ኣፈይ እውን ብኸናፍር እልልታ ከመስግነካ እዩ። ነፍሰይ ኣብ ድሕሬኻ ትጠብቕ፣ የማነይቲ ኢድካ እውን ትድግፈኒ ኣላ። እቶም ንህይወተይ ከጥፍእዋ ዝደልዩ ግና ናብ መዓሙቕ ምድሪ ክወርዱ እዮም። ንስልጣን ሰይፊ ክወሃቡ፣ ግደ ወኻሩ ክኾኑ እዮም። ንጉስ ግና ብኣምላኽ ክሕጐስ፣ ኣፍ ሓሰውቲ ክዕበስ እዩ እሞ፣ ነፍሲ ወከፍ ብእኡ ዝምሕል ዘበለ ክሕበን እዩ። ምዕራፍ 64። ኦ ኣምላኽ፣ ክምህለል ከለኹ ድምጸይ ስማዕ። ንህይወተይ ካብ ፍርሃት ጸላኢ ሓልዋ፣ ካብ ሕቡእ ምኽሪ ሕሱማት፣ ካብ ህውከት ገበርቲ እከይ ሰውረኒ። ካብቶም ኣብ ሕቡእ ቦታ ንንጹህ ክወግኡስ፣ መላሕሶም ከም ሰይፊ ዝስሕሉ፣ ፍላጻታቶም መሪር ቃላት ዘዝግቡ ሰውረኒ። ብድንገት ይወድቁ ኣለዉ፣ ኣይፈርሁን ድማ። ኣብ እኩይ ሃቐና ይጸንዑ፣ መፈንጥራ ኸጻውዱስ ይመኽሩ። መንከ ይርእየና ይብሉ ኣለዉ። እከይ ሓሰቡ፣ ኣዝዮም መርመሩ። ነቲ እተመርመረ ምኽሪ ኸኣ ፈጸሙ። ውሽጢ ነፍሲ ወከፍን ልቡን ዓሚቕ እዩ። ኣምላኽ ይወግኦም፣ ድንገት ብፍላጻ ይቖስሉ፣ ይወድቁ። መልሓሶም ዝበሎ ናብኦም ይምለስ። ዝሪኦም ዘበለ ርእሱ ክነቕንቕ እዩ። ኩሎም ሰባት ከኣ ክፈርሁ፣ ንግብሪ ኣምላኽ ድማ ከዘንትዉ፣ ንዕዮኡ እውን ከስተብህሉ እዮም። ጻድቕ ብእግዚኣብሄር ክሕጎስ፣ ኣብኡ ኸኣ ክውከል፣ ቅኑዓት ልቢ ዘበሉ እውን ክሕበኑ እዮም። ምዕራፍ 65። ኦ ኣምላኽ፣ ኣብ ጽዮን ብህድኣት የመስግኑኻ፣ መብጽዓኻ እውን ንኣኻ ክፍጸም እዩ። ኣታ ጸሎት እትሰምዕ፣ ኩሉ ስጋ ናባኻ ክመጽእ እዩ። ኣበሳ በርቲዑኒ፣ ንስኻ ንምግሃስና ይቕረ ክትብል ኢኻ። ኣብ ቦታኻ ክሓድር ዝሓረኻዮን ዘቕረብካዮን ሰብ ብፁዕ እዩ። ብበረኸት ቤትካ፣ ብቕዱስ መቕደስካ ክንጸግብ ኢና። ኣታ ኣምላኽ ምድሓንና፣ ንኹሉ ወሰናት ምድርን ንርሑቕ ባሕርታትን መዕቆቢ ዝኾንካ፣ ስልጣን ተዓጢቕካ፣ ብሓይልኻ ነኽራን ዘጽናዕካ፣ ህማም ባሕርታት፣ ህማም ማዕበላቱ፣ ወኻዕታ ኣህዛብ እተህድእ፣ ብዘፍርህ ነገር ብጽድቂ ክትመልሰልና ኢኻ። ኣብ ወሰን ምድሪ ዝነብሩ ኸኣ ብትእምርትኻ ይፈርሁ። ንምብራቕን ምዕራብን እልል ተብለን፣ ንምድሪ እትበጽሓን ዕልቕልቕ ተብላን፣ ኣዚኻ ተህብትማ። ርባ ኣምላኽ ማይ መሊኡ እዩ። ንምድሪ ከምዚ ጌርካ ምስ ኣዳሎኻያ፣ እኽሊ ተዳልወሎም። ንነግሕታታ ተስትዮ፣ ንድንኩላታ ትምድምዶ፣ ብዝናብ ተለምልማ፣ ንቡቕላ ትባርኾ። ንዓመት ብሳህልኻ ትኸልላ፣ ኣሰርካ ስብሒ የንጠብጥብ። ኣብ ሰውሒ በረኻ የንጠብጥብ፣ ኮረቢት እውን ብታሕጓስ ይዕጠቓ። ኣሳውሕ ብመጓሴታት ይኽደን፣ ለሴታት እውን እኽሊ ይጉልበብ፣ እልል ይብሉን ይዝምሩን ኣለዉ። ምዕራፍ 66። ኩልኹም ሃገራት ንኣምላኽ እልል በሉሉ፣ ንኽብሪ ስሙ ዘምሩ፣ ንውዳሴኡ ክብሪ ሃቡ። ንኣምላኽ ከኣ፣ ግብርታትካ ክንደይ ዘፍርህ እዩ። ጸላእትኻ ሳላ ዕቤት ስልጣንካ ኣቀባጢሮም ይግዝኡኻ በልዎ። ኩላ ምድሪ ክትሰግደልካ ክትዝምረልካ እውን እያ። ንስምካ ክትዝምር እያ። ንዑ፣ ኣምላኽ ዝገበሮ ኸኣ ርኣዩ። ግብርታቱ ንደቂ ሰብ ዘፍርህ እዩ። ንባሕሪ ንቑጽ ምድሪ ገይሩ ለወጦ። ንወሓይዝ በእጋሮም ሰገርዎ። ሽዑ ብእኡ ተሓጐስና። ብስልጣኑ ንዘለኣለም ይገዝእ። ኣዒንቱ ናብ ኣህዛብ ይምልከታ። ዓለወኛታት ርእሶም ኣየልዕሉ። ኣቱም ኣህዛብ፣ ነቲ ንነፍስና ብህይወት ዘንበረ፣ ኣእጋርና ኸንደልህጽ እውን ዘይፈቐደ ኣምላኽ ባርኽዎ። ድምጺ ውዳሴኡ ኣስምዑ። ኦ ኣምላኽ፣ ተዓዚብካና ኢኻ እሞ፣ ከም ዝኹላዕ ብሩር ኮላዕካና። ናብ መርበብ ኣእቶኻና፣ ኣብ ሕቖና ኸቢድ ጾር ኣጾርካና። ብልዕሊ ርእስና ሰባት ኣሳገርካ። ብሓውን ብማይን ሓለፍና፣ ንስኻ ግና ናብ ራህዋ ኣውጻእካና። መስዋእቲ ምሕራር ሒዘ ናብ ቤትካ ክኣቱ፣ እቲ ኸናፍረይ እተዛረቦ፣ ጸቢቡኒ ኸሎ ኣፈይ ዝበሎ መብጽዓታተይ ንኣኻ ክፍጽሞ እየ። ካብ ስቡሓት ኣባጊዕ ምስ ዕጣን ደዓውል ገይረ መስዋእቲ ምሕራር ከቕርበልካ እየ። ኣብዑርን ዲቤላታትን ክስውኣልካ እየ። ኣቱም ንኣምላኽ እትፈርሁ ኩልኹም ንዑ፣ ንነፍሰይ ዝገበረላ ኸዘንትወልኩምሲ ስምዑ። ብኣፈይ ናብኡ ኣእዌኹ፣ ምስጋና እውን ኣብ ትሕቲ መልሓሰይ ነበረ። ኣብ ልበይ እኩይ ሃቂነ እንተ ዝኸውን፣ እግዚኣብሔር ኣይምሰምዓንን ነይሩ። ግናኸ ኣምላኽ ብሓቂ ሰሚዑኒ፣ ንድምጺ ጸሎተይ ኣቕሊቡሉ እዩ። እቲ ንጸሎተይ ዘይነዓቐ፣ ጸጋኡ እውን ዘየርሓቐለይ ኣምላኽሲ ይባረኽ። ምዕራፍ 67። ኣምላኽ ይምሓረና፣ ይባርኸና፣ ገጹ የብርሃልና። መገድኻ ኣብ ምድሪ፣ ኣብ ኵሎም ኣህዛብ እውን ምድሓንካ ኺፍለጥሲ፣ ገጽካ ኣብርሃልና። ኦ ኣምላኽ፣ ኣህዛብ የመስግኑኻ፣ ኵሎም ኣህዛብ የመስግኑኻ። ንህዝብታት ብቕንዕና ኽትፈርዶም፣ ነህዛብ እውን ኣብ ምድሪ ኽትመርሖም ኢኻ እሞ፣ ህዝብታት ይተሓጐሱን እልል ይበሉን። ኦ ኣምላኽ፣ ኣህዛብ የመስግኑኻ፣ ኵሎም ኣህዛብ የመስግኑኻ። ምድሪ ፍሬኣ ሂባ፣ እግዚኣብሄር ኣምላኽ ክባርኸና እዩ። ኣምላኽ ይባርኸና፣ ብዘሎ ወሰናት ምድሪ ኸኣ ይፍርሃዮ። ምዕራፍ 68። ኣምላኽ ይተንስእ፣ ጸላእቱ ፋሕ ይበሉ፣ እቶም ዚጸልእዎ ኻብ ገጹ ይህደሙ። ትኪ ኸም ዚብተን፣ ከምኡ ትብትኖም። ስምዒ ኣብ ቅድሚ ሓዊ ኸም ዚመክኽ፣ ከምኡውን ረሲኣን ካብ ቅድሚ ኣምላኽ ይጠፍኡ። ጻድቃን ግና ይሕጐሱ፣ ኣብ ቅድሚ ኣምላኽ ደስ ይብሎም፣ ባህ ኢልዎም ድማ እልል ይብሉ። ንኣምላኽ ቀንይሉ፣ ንስሙ ኣመስግኑ። ነቲ ብበረኻ ዚሓልፍ መገዲ ጽረጉሉ፣ ስሙ እግዚኣብሄር እዩ፣ ኣብ ቅድሚኡ ደስ በሉ። ኣምላኽ ኣብ ቅድስቲ ማሕደሩ ኾይኑ፣ ኣቦ ዘኽታማትን ጠበቓ መበለታትን እዩ። ኣምላኽ ነቲ በይኑ ዝኾነ ናብ ስድራ የእትዎ፣ ንእሱራት ናብ ራህዋ የውጽኦም፣ ተጻረርቲ ግና ኣብ ምድሪ ኣጻምእ ይነብሩ። ኦ ኣምላኽ፣ ቀቅድሚ ህዝብኻ ኽትወጽእ ከሎኻ፣ ብበረኻ ኽትሓልፍ ከሎኻ፣ ምድሪ ኣንቀጥቀጠት፣ ሰማያት ድማ ኣብ ቅድሚ ኣምላኽ ኣንጠብጠበ። ሲና እኳ ኣብ ቅድሚ እግዚኣብሄር ኣምላኽ እስራኤል ኣንቀጥቀጠት። ኦ ኣምላኽ፣ ዝናብ ውህበትካ ኣዝነምካ፣ ነታ ዝሓመቐት ርስትኻ ኣደልደልካያ። ህያዋንካ ኣብኡ ሓደሩ፣ ኦ ኣምላኽ፣ ብለውሃትካ ንመሳኪን ኣዳለኻሎም። እግዚኣብሄር ቃሉ ይህብ፣ እተን ሓጐስ ዘበስራ ዓቢ ጭፍራ እየን። ናይ ሰራዊት ነገስታት ይሃድሙ፣ ይሃድሙ፣ ኣብ ገዛ ዝወዓለት እውን ምርኮ ትማቐል። ኣብ ማእከል መጓሰ እንተ ሓደርኩም፣ ከም ኣኽናፍ ርግቢ ብብሩር፣ ክንቲታውን ብዘንጸባርቕ ወርቂ እተለበጠ ትኾኑ። እቲ ኵሉ ዚኽእል ንነገስታት ምስ በተኖም፣ ኣብ ሰልሞን በረድ ዘነመ። ከረን ባሳን ናይ ኣምላኽ ከረን እዩ። ከረን ባሳን ኣርእስቱ ዝብዙሕ ከረን እዩ። ኣቱም ብዙሕ ዘርእስትኹም ኣኽራን፣ ነቲ ኣምላኽ ንማሕደሩ ክኾኖ እተመነዮ ኸረን፣ ስለምንታይ ኢኹም ቀኒእኩም እትጥምትዎ? እወ፣ እግዚኣብሄር ንዘለኣለም ኣብኡ ኽነብር እዩ። ሰረገላታት ኣምላኽ ክልተ እልፊ ኣሽሓት ግዜ ኣሽሓት እዩ። እግዚኣብሄር ኣብ ሲና፣ ኣብ መቕደሱ ኣብ ማእከሎም እዩ። ናብ ላዕሊ ደየብካ፣ ምርኮ ማረኽካ። ኣብ እግዚኣብሄር ኣምላኽ ክነብሩስ፣ ካብ ሰብ፣ ካብቶም ተጻረርቲ እኳ ውህበት ተቐበልካ። እግዚኣብሄር ይባረኽ፣ ነንመዓልቲ ጾርና ይጸውር ኣሎ። ንሱ ኣምላኽ ምድሓንና እዩ። ኣምላኽሲ ንኣና ኣምላኽ ምንጋፍ እዩ። ካብ ሞት ምውጻእ ድማ ናይ እግዚኣብሄር ኣምላኽ እዩ። ኣምላኽ ግና ርእሲ ጸላእቱ፣ ኤረ ነቲ ብበደሉ ዝመላለስ ጎታን መንበስበስታኡ ክጭፍልቖ እዩ። እግዚኣብሄር ኣእጋርካ ኣብ ደም ክረግጻ፣ መልሓስ ኣኽላባትካ ኸኣ ካብ ጸላኢ ግዲኡ ክረክብሲ፣ ካብ ባሳን ክመልሶም፣ ካብ መዓሙቕ ባሕሪ ክመልሶም እየ በለ። ኦ ኣምላኽ፣ ዑደትካ ናይ ኣምላኸይ፣ ናይ ንጉሰይ ዑደት ናብ መቕደስ ረኣዩ። ቅድም ዘመርቲ፣ ደሓር ቃነይቲ በገና ሰዓቡ። ከበሮ ዝወቕዓ ደናግል ኣብ ማእከል ነበራ። ኣቱም ካብ ዓይኒ ማይ እስራኤል ዝኾንኩም፣ ንእግዚኣብሄር ኣምላኽ ኣብ ማሕበራት ኣመስግንዎ። ኣብኡ ብንያም፣ እቲ ምንኣስ ኵሎም ገዛኢኦም፣ መሳፍንቲ ይሁዳን ጭፍራኦምን፣ መሳፍንቲ ዛብሎንን መሳፍንቲ ንፍታሌም ኣለዉ። ኣምላኽ ንሓይልኻ ኣዘዞ። ዎ ኣምላኽ፣ ነቲ ዝገበርካልና ኣጽንዓዮ። ስለ ቤት መቕደስካ ኣብ የሩሳሌም ነገስታት ውህበት ከምጽኡልካ እዮም። ብሩሮም ጼሮም ምእንቲ ክመጹኻ፣ ንኣራዊት ሰልሰላ፣ ንኣኼባ ኣብዑር ምስ መራኾት ኣህዛብ ገስጾም። ነቶም ብውግእ ዝሕጐሱ ኣህዛብ ፋሕ ኣብሎም። መሳፍንቲ ካብ ግብጺ ክመጹ እዮም። ኢትዮጵያ ቐልጢፋ ኣእዳዋ ናብ ኣምላኽ ክትዝርግሓ። ኣቱም መንግስታት ምድሪ፣ ነቲ ኣብ ልዕሊ ናይ ጥንቲ ሰማየ ሰማያት ዝኸይድ ኣምላኽ ዘምሩ። ንእግዚኣብሄር ዘምሩሉ። እንሆ፣ ንሱ ንድምጹ፣ ነቲ ብርቱዕ ድምጹ የስምዕ ኣሎ። ንኣምላኽ ምልኪ ሃቡ። ግርማኡ ኣብ ልዕሊ እስራኤል፣ ምልኩ ኣብ ደበናታት እዩ። ዎ ኣምላኽ፣ ካብ መቕደስካ እተፍርህ ኢኻ። ንህዝቡ ሓይልን ስልጣንን ዝህብ ኣምላኽ እስራኤል እዩ። ኣምላኽ ይባረኽ። ምዕራፍ 69። ማያት ክሳዕ ነፍሰይ በጺሑ እዩ እሞ፣ ዎ ኣምላኽ ኣድሕነኒ። ናብቲ መርገጺ ዘይብሉ ዓሚቕ ሰልሚ ሰጢመ፣ ኣብ ጥልቂ ማያት ኣትየ፣ ማዕበላት ከኣ የጥሕለኒ ኣሎ። ብምእዋየይ ደኺመ፣ ጎሮሮይ ነቒጹ። ኣዒንተይ ንኣምላኸይ ብምጽባይ ፈዚዘን። ብኸንቱ ዝጸልኡኒ ካብ ጸጉሪ ርእሰይ ይበዝሑ። ብዘይ ምኽንያት ከጥፍኡኒ ዝደልዩ ጸላእተይ ሓያላት እዮም። እረ፣ ዘይከተርክዎ ክመልስ እኳ ግዲ ኾነኒ። ዎ ኣምላኽ፣ ንስኻ ዕሽነተይ ትፈልጥ ኢኻ፣ በደለይ እውን ካባኻ ኣይተሓብአን። ኣታ እግዚኣብሄር ጐይታ ሰራዊት፣ ስሌኻ ጸርፊ እጸውር ኣለኹ። ነውሪ ንገጸይ ኣጐልቢብዎ እዩ እሞ፣ እቶም ዝጽበዩኻ ብኣይ ኣይሕፈሩ። ኣታ ኣምላኽ እስራኤል፣ እቶም ዝደልዩኻ ብኣይ ኣይነውሩ። ቅንኣት ቤትካ በሊዑኒ፣ ጸርፊ እቶም ዝጸርፉኻ እውን ኣባይ ወዲቑ እዩ እሞ፣ ነሕዋተይ ጓና፣ ንውሉድ ኣደይ እውን ጋሻ ኾንኩ። እናበኸኹ ንነፍሰይ ብጾም ምስ ኣሕሳእክዋ፣ እዚ መጽረፊ ኾነኒ። ክዳን ሓዘን ምስ ለበስኩ፣ መመሰለ ኾንክዎም። ኣብ ደገ ዝቕመጡ ብዛዕባይ ይዘራረቡ፣ ሰካራት ብኣይ ይጭፍሩ። ኣታ እግዚኣብሄር፣ ብቕብልቲ ግዜ ግና ጸሎተይ ናባኻ እዩ። ዎ ኣምላኽ፣ ብብዝሒ ምሕረትካ ብሓቂ ምድሓንካ ምለሰለይ። ከይሰጥምሲ ካብ ሰልሚ ኣውጽኣኒ፣ ካብ ጸላእተይን ካብ ጥልቂ ማያትን ኣናግፈኒ። ማዕበላት ማይ ኣየጥሕለኒ፣ መዓሙቕ ድማ ኣይውሓጠኒ፣ ጉድጓድ እውን ኣብ ልዕለይ ኣፋ ኣይትዕጾ። ጐይታይ፣ ሳህልኻ ሰናይ እዩ እሞ ምለሰለይ፣ ከም ዕቤት ምሕረትካ ተመለሰኒ። ጸቢቡኒ እሞ ንባርያኻ ገጽካ ኣይትኸውለሉ፣ ቀልጢፍካ ምለሰለይ። ክትብጀዋስ ናብ ነፍሰይ ቅረብ፣ ምእንቲ ጸላእተይ ኢልካ ኣናግፈኒ። ንስኻ ጸርፈይን ነውረይን ሕፍረተይን ትፈልጦ ኢኻ። ኵሎም ተጻረርተይ ኣብ ቅድሜኻ ኣለዉ። ንልበይ ጸርፊ ቀጥቂጥዎ ደኸምኩ። ዝድንግጸለይ ተጸበኹ፣ ሓደ እኳ ኣይነበረን። ዘጸናንዑኒ ደልየ እውን ሰኣንኩ። ኣብ መብልዐይ ሓሞት ገበሩ፣ ንጽምአይ እውን መጺጽ ኣስተዩኒ። መኣዶም ኣብ ቅድሚኦም መፈንጠራ ይኹኖም። ደሓን ኢና ክብሉ ከለዉ መጻወድያ ይኹኖም። ኣዒንቶም ከይርእያ ይጸልምታ፣ ንሓቐቖም እውን ኵሉ ግዜ ኣንቀጥቅጦ። መዓትካ ኣፍስሰሎም፣ ረስኒ ቍጥዓኻ እውን የርክቦም። ማሕደሪኦም የዕኖ፣ ኣብ ድንኳናቶም ዝነብር ሓደ እኳ ኣይረኸብ። ነቲ ዝወቓዕካዮ ይሰጕዎ፣ ናይቶም ዘቑሰልካዮም ቃንዛ የዘንትውዎ ኣለዉ እሞ፣ ኣብ ርእሲ ዓገቦም ዓገብ ወስኮም፣ ናብ ጽድቅኻ እውን ኣይእተዉ። ካብ መጽሓፍ ህይወት ይደምሰሱ፣ ምስ ጻድቃን ድማ ኣይጸሓፉ። ኣነ ግና መስኪንን ምጉዱርን እየ፣ ዎ ኣምላኽ፣ ምድሓንካ ልዕል የብለኒ። ንስም ኣምላኽ ብመዝሙር ከመስግኖ፣ ብምምሳው ከኣ ልዕል ከብሎ እየ። እዚ ንእግዚኣብሄር ካብ ዝራብዕ፣ ካብ ቀርንን ጽፍርን ዘለዎ ተፊንቲ ባህ ከብሎ እዩ። እግዚኣብሄር ንድኻታት ይሰምዖም፣ ንእሱራት እውን ኣይንዕቕን እዩ እሞ፣ ትሑታት ነዚ ርእዮም ይሕጐሱ። ኣቱም ንኣምላኽ እትደልይዎ፣ ልብኹም ብህይወት ይንበር። ሰማይን ምድርን ባሕርን ኣብኡ ዝወሳወስ ኵሉን ንእኡ የመስግንዎ። ኣምላኽ ንጽዮን ከድሕና፣ ንኸተማታት ይሁዳ እውን ክሃንጸን እዩ እሞ፣ ኣብአን ክነብሩን ክርስተዩን፣ ዘርኢ ባሮቱ ክወርስዋ፣ ስሙ ዝፈትዉ ኸኣ ኣብኣ ክነብሩ እዮም። ምዕራፍ 70። ኦ ኣምላኽ፣ ንምንጋፈይ፣ ኦ እግዚኣብሄር፣ ንምርዳኤይ ቀልጥፍ። እቶም ንነፍሰይ ዝደልይዋ ይሕፈሩን ይሕነኹን። እቶም ሕሰም ዝትምነዩለይ ንድሕሪት ይመለሱን ይነውሩን። ኣሰይ ኣሰይ ዝብሉኒ ነዊሮም ንድሕሪት ይመለሱ። እቶም ዝደልዩኻ ኵሎም ብኣኻ ባህ ይበሎምን ይተሓጐሱን። እቶም ምድሓንካ ዝፈትዉ ኸኣ ኵሉ ግዜ፣ "ኣምላኽ ልዕል ይበል" ይበሉ። ኣነ ግና መስኪንን ድኻን እየ። ኦ ኣምላኽ፣ ናባይ ፍጠን። ኦ እግዚኣብሄር፣ ረዳእየይን መናገፍየይን ንስኻ ኢኻ። ኣይትደንጒ።